كما يكأنكم كبراتنا نقرامن سنبتن نقربالكم مدب جميرنا لنا نلومي قدام بوليتيكا تግራይ ክንትንክፎ ኢና ከምኡውን መደብ መናእሰይ መጻሕፍቲ ናብ ትግራይ ዝብሉ ከምኡውን ግብረ መልሲ ኮሚሽነር ፖሊስ ክልል ኣምሓራ ሕወሓት ኣብ ግጭት ምስ ገለዕ ጥቋት ቅማንት ኢዳ ኣትያ ኣላ ንዝብል ክሲ ኮሚሽነር ፖሊስ ክልል ኣምሓራ ካብ ትግራይ ዝተረኽበ መልስን ከምኡውን ሓዱሽ ፖለቲካዊ ሰልፊ ኣሲምባ ዝተባህለ ተመስሪቶሎ ንሎሚ ሒዝናልኩም ቀሪብና ኣለና ምሳና ጽንሑ ኣብዚ ሰሙን ቪኦኤ ሪኡቶ ዝሃቡ ኮሚሽነር ፖሊስ ክልል ኣምሓራ አቶ ኣበረ ኣዳሙ ሕወሓት ኣብ ክልል ኣምሓራ ንገለ ኣባላት ማሕበረሰብ ቅማንት ወታደራዊ ስልጠና ብምሃብ ነቲ ከባቢ ይርብሹ ኣሎ ከም ዝበሉ ይዝከር ነዚ ሪኡቶ እዚ ኣመልኪቶም ሎማዓንቲ ግብረ መልሲ ዝሃቡ ኣባል ፈጻሚ ስራሕ ሕወሓት አቶ ጌታቸው ረዳ ኣመራርሓ ጸጥታ ክልል ኣምሓራ ኣብ ልዕሊ ሰላማውያን ህፃናትን ደቂ ኣንስትዮን መጥቃዕቲ ንምፍጻም ኣብ ዝገብርዎ ምንቅስቓስ ካብ ግዳያት ግብረ መልሲ እንትወሃቦም ኩል ግዜ ዝዛረብዎ እዩ ኢሎም ንሶም ንሕጋዊ ሕቶ ህዝቢ ቅማንት ከም ዝድግፉውን ገሊጾም ሙልጌታ ጽባህ ኮሚሽነር ፖሊስ ክልል ኣምሓራ ኣበረ ኣዳሙ ኣብ ቀረባ እዋን ንሬድዮ ድምፂ ኣሜሪካ ኣብ ዝሃቦ ቃለ መጠይቅ ኣብቲ ክልል ሰሜን ጎንደር ከባቢ ብዝተፈጠረ ጎንፂ ህይወት ሰብ ከም ዝሓለፈ ዝቆሰሉ እውን ከም ዘለው ንብረት እውን ምዕናው ተዛሪቦም ነይሮም እቶም ኮሚሽነር ኣብ ድሕርቲ ጎንፂ ኢድ ሕወሓት ከም ዘለውን ተዛሪቦም ነይሮም ሕወሓት ዘሰልጠነቶም ዕጡቃት እዮም ዝሳተፉ ዘለው ብምባል እውን ገሊጾም እዮም ኣብዚ ጉዳይ ዘዘራርብናዮም ኣባል ኮሚቴ ፈጻሚ ስራሕ ህዝባዊ ወያነ ሓርነት ትግራይ ኣይተ ጌታቸው ረዳ ውድቦም ኣብቲ ጎንፂ ኢድ ከም ዘይብሉ ተዛሪቦም እዮም ወገን ሓለፍቲ ጸጥታ ክልል ኣምሓራ ዝተለመደ ነገር ኣሎ ህፃናትን ደቂ ኣንስትዮን ክውዱ ይኸድሞ ተወዲዮም ዝኾነ ቻሌንጅ ተገጢሞም ወይ ተወቲኖም ኣይ ህፃናትን ደቂ ኣንስትዮን ኣይ ምኻልና ነይሮም ስለዚ ካልእ ሓጋዝ ዘለዎም ናብ ዝብል ነገር እዮም ዝኸዱ ሰኣለን ዘስሐቀኒ ከምቲ ዝብልዎ ሕወሓት ብርሑቕ ሓጊዙ በዚ ደረጃ ዝንድሕር ዘሸግሮም ኮይኑ ከምቲ ዝፍክርዎ ንሕወሓት ቀጥታ ዝገጥሙሉ ዕድል ዝፍጠር እንታይ ምኾኑ ዝብል እዩ ኣነ ዓሌት መፀ ካብ ወፃኢ ሓዝቲ ናይ ፖሊስ ኮሚሽነር ዝበሃል ቅድሚ ሕዚ እውን ቅድሚ ናብ ስልጣን ምድያው ናይ ሽፍታ እንቅስቃሴ መራሒ ዝነበረ ስለዚ ሸፋቱ ሰዲዱ ዓሌት ክጽንት ዓሌት ከጥፍእ ምንቅስቃስ ምግባር ብዙሕ ዝገርም ነገር ይብሉ ፌደራል መንግስቲ ይኹን እቲ ሕጋዊ ዝኾነ ናይ ኣምሓራ ክልል መንግስቲ ካብ ሸፋቱ ጽዕንቶ ነጻ ዝኾነ ማለት መንግስቲ ከም ገሌሉ ነዚ ነገር ደው ከብል ክእል ኣሎ ኣብቲ ጎንፂ ሕወሓት ዘሰልጠነቶም ዕጡቃት ኣብ መንጎ ህዝብን ኣተው ከም ዝርብሹ ሓበሬታ ከም ዘለዎም ኮሚሽነር ኣበረ ኣዳሙ ምዝራቦም ጠሚቱ ኣይተ ጌታቸው ምላሽ እንትቡ ኣብቲ ጉዳይ ኢድ ሕወሓት ከም ዘሎ መረዳእታ ምቕራብ ኣይካልን እቲ ምኽንያት ድማ ስለዘየለ ክብሉ መልሲ ሂቦም መረዳእታ ዘይብሎም ስለዝኸብድ ዘይኮነ ስለዘየለ ሕወሓት ንቅማንት የሰልጠነን ምንም ዓይነት ድጋፉን ኣይሃብን እዚ ዘይምዃኑ ኣነ ወገኔ ዘኽርዕ ኢለ ይወስደን ናይ መንነት ሕቶ ዘቕረቡ ወገናት እናተጨፍጨፉ ህፃናት ደቂ ኣንስትዮ እናተቐተሉ ገለ ዘይምባል ንባዕሉ ኣነ ነውሪ ብወገና እውን ዋላ ማሕዳሕዲ መድረኻት ናይ ኢህአዴግ ይኹን ናይ ፌደራል መንግስት መድረኻት ተደጋጋሚ ዘልዕልና እንተኾና በዚ ደረጃ እዚ በቃ ህዝቢ ከም ህዝቢ ንምፅናት ዝግበር ምንቅስቃስ ምውጋዝ ዘይምኽኣሉን ኣነ ዓገቢ ዝብሉ ተለን ወገኔ ብኡ ደረጃ እዩ ዝርአ ካብ ወፃእን ቅማንት ዝተገበረ ሓገዝ የለን ሕቶ ህዝቢ ቅማንት ፖለቲካዊ ውሳነ ብምሃብ ክምለስ ይግባእ ኢሎም ከም ዝኣምኑ ዝተዛረቡ ኣይተ ጌታቸው መንግስቲ ትክልል ይኹን መንግስቲ ፌደራል ጠመት ሂቦም ክሰርሑ ይግባእ ኢሎም أنا هم بتزردني فدرال منقسي بمكلكيا سراوت أتليست بدرجات وكله ونتاتلو مكلكيا تعلقاتيو أتليست أنا كدحن خلله هم من قصقاسهم زلوا فلتي بفدرال منقس درجة تودب من قدي نايشفات من قصقاس ناي منقس تقولوا بتقيموا سأناتن دكانستين بالمامي توزود الهنتات حد نقر زي ما العقبي سلذي بس درجة ذي صراحة زي مسرحوا أنا جيجا نتلن يترف فدرال منقسي إحنا هون كولكتيفلي أو كللات ونتهونا زودوا يوصلنا هنا وجزء زقبان نقري كوزاي ناشفتا من قصقاس مخانو بعلهم فلتيهم هو حتى جلس بهالدرا بالتسعر قطري هو حت مسوع بستلمدي أو كميسي هم وقدروا مشافات من قصقاس هيدهم ثم كيدهم كمبرقهم ذولي حيلتات أطي تمام
حوحاتي يلم بنشانقل خيدم هم تقطيطم حوحاتي كم زبال زروايدن هزي انا ققليو سحق عندي كم تزلوا اندحرب لعله حوحات فكر نديم تتقطم حوحات ستايم غون مالتي ايت ጌታቸው ሕጋዊ ሕቶ ማሕበረሰብ ቅማንት ከም ዝድግፍዎ ድማይም ተዛሪቦም ሬድዮ ድምጽ አሜሪካ ሙልጌታ ጽብሃ መቀለም ሪፖርት ሙልጌታ ጽብሃ ሰሚዕኩም ይቀኛልና ሙልጌታ ካልኣይ ሪፖርት እውን ኣብ ትግራይ ከጽንሐና እዩ ኣብ ትግራይ ሓምሻይ ፖለቲካዊ ፓርቲ ተመስሪቱሎ ዓሲምባ ዴሞክራሲያዊ ፓርቲ ይበሃል እቲ ፓርቲ ሶሻል ዴሞክራሲያዊ መስመር ከም ዝስዕቡን ይገልጽ ናይ መቐለ ወኪልና ኣለም ፍስሓ ንመተሓባባሪ እቲ ፓርቲ ኣቶ ዶሪ ኣስገዶም ኣዘራሪብዎ ኣሎ ዓሲምባ ዲሞክራሲያዊ ፓርቲ አዴፓ ኣብ ብሔራዊ ምርጫ ብርቶ መዝጊቡ ኣብ ከይዲ ዝርከቢ ከመገላልጻ መተሓበሪ እቲ ውድብ ኣይተ ዶሪስ ገዶም መተሓበሪ ዓሲምባ ዲሞክራሲያዊ ፓርቲ አዴፓ ኣይተ ዶሪስ ገዶም ዕላማ ውድቦም እንትገልጹ ከምዚ ይብሉ ያው ዓሲምባ ዲሞክራሲያዊ ፓርቲ ብዙሓት ዕላማታት ኣለዎ ካብተን ብዙሓት ዕላማታት ግን ተን ቀንዲ ዝበሃላ ሓደ ናይ ለዓላውነት ጉዳይ ፍላይ ምስ ዶብ ዝተሓዝ ናይ መሬት ሕቶ እዩ ንኣብነት ምስ ኤርትራን ምስ ኢትዮጵያን ዘሎ ናይ ዶብ ፍላይ ናይ አልጀርስ ውሳኔ ናይ ኢህወደግ ስራሕ ፈጻሚ ኮሚቴ ሙሉእ ብሙሉእ ተቀቢለዮ ኣለኹ ኢሉ እዙይ ግን ህዝቢ ማእኸል ዝገበረ ይኮነን ማለት መጀመርያ ህዝቢ እንታይ ርእይቶ ከም ዘለዎ እንታይ ድልየት ከም ዘለዎ ዋላ ብድልየቱ እውን እኮ ናብ ሓደ ቦታ ከዲ ዝብል ህዝቢ እንተሃልዩ እውን እኮ ክፍቀደሉ እዩ ዝግባእ እዚ ግን ካብ ህዝቢ ድልየት ወጻኢ እቲ ኣመራርሓ ኢህወደግ ዝገበረ ውሳኔ ህዝቢ ብተፈላለየ ሰልፈታት ገሊጽዎ እዩ ኣብ ዶብ ዘሎ ህዝቢ ኣብ ስግኣት ይነብር ስለ ዘሎ እዚ ስግኣት ኣብቲ ጎን ህዝቢ ኮይኑ ዓሲምባ ዲሞክራሲያዊ ፓርቲ ብዝግባእ ክቃለሰ ዝብል ምንቅስቃስ ገይሩ እዩ ዝኸይድ ዘሎ ብዘይካዚ ኣብ ፍትሓውነት ኣጠቓቕማ መሰረተ ልምዓት ንምዕዋት ጥረት ትምህርትን ጥዕናን እውን ከም ዕላማ ሒዝናዮ ዝተበገስና ኢና ይብሉ ኣይተደሪ ኣብ ክልል ትግራይ ካብ ዘለዋ ህዝባዊ ወያነ ሓርነት ትግራይ ዓረና ሳልሳይ ወያነን ባይተናን እንታይ ከም ዝፈድዮምን ከም ዝረኸቦምን ከብረህለዩን ሓይተይ ነይረ ምናልባት ናይቶም ካልኦት ፓርቲታት ብደንቢ ግልጽ ኮይኑ ስለ ዘይመፀ ፈለጥናን ናይ ሕወሓትን ተርኢና ግን ምስ ሕወሓት ዘራኽቡና ነገራት ኣለዉ ምስ ዓረና እውን ዘራኽቡና ነገራት ኣለዉ እዮም ፍላይ ምስ ሕወሓት ካብ ዘራኽቡና ነገራት ተሓደ ንሕና ብፌደራላዊ ስርዓት ኢና ንኣምን ፌደራላዊ ስርዓት ሃገርና ከም ዝፍለጥ ያው ናይ ብዙሕ ብሔር ብሔረሰባት ሃገር እያ ስለዚ ብዙሓት ብሔር ብሔረሰባት እንተሃልዮም ከዓ እቲ ስርዓት ፌደራላዊ እንተኾይኑ ዝበለፀት ብሔራዊ እቶም ተፈላለዩ ብሔራት ከዓ በዚ ተጠቀምቲ ስለ ዝኾኑ ንሕና በዚ ፌደራል ስርዓት ኢና ንኣምን በዚ ከዓ ምስ ሕወሓት ሓደ ዝገብረና እዩ ካሊእ ምናልባት ኣብቲ ርዮተ ዓለምና ንሕና ሶሻል ዲሞክራሲ ኢና ንኽተል ያው ሕወሓት ከዓ ኣብዮታዊ ዲሞክራሲ እዩ ኣብዚ ኣፈላላይ ኣለና ኣይተ ዶሪስ ገዶም ብዘይካዚ ምስ ሕወሓት ኣፈላላይና ዝበልዎ ሕወሓት ንስልጣን እምበር ንህዝቢ ኣይተሕለቕን ንሕና ኣብ ቅድሚ ዝሰርዖ ግን ጉዳይ ህዝቢ ይብሉ ኣይተ ዶሪ መተሓበሪ አዴፓ ውድቦም ንመረፃ ዝዓመት ከመይ ከም ተዳለዉ ሓቲተዮም ነይረ ብወገና ድልዋቲና ግን ድማ ብዘለህሉ ኩነታት ዝሃገር መረፃ ክካየድ ከኣላ ይመስለንን ባህልዮም ንሕና ያው ነቱ መረፃ ዘድልዩና ነገራት እናሳለጥና ኢና ንርከብ መረፃ እንተተኻየደ ንሕና ተቃውሞ የብልና ምናልባት ግን እቲ ኩነታት መረፃ ብትክክል ንምክያድ ዘኽእል ኩነታት ኣሎ ዶ እንተኢልካ ኣሎ ዝብል እምነት የብለና ኣብቲ ሃገር ሰላማዊ ኩነታት ስለ ዘየለ መጀመርያ እቲ ናይ ሰላም ኩነታት ናብ ምርጋእ ክመፅእ ኣሎ ንሱ ምስ ተረጋገአ ከዓ ብድሕሪኡ ምርጫ ምክያድ ግዴት ሮዘሮ ግን ንሕና ዋላ ኣብቲ ሓፂር ግዜ እውን ምርጫ ይካየድ ተባሂሉ እንተተወሲኑ ኣብቲ ምርጫ ንምስታፍ ድልዋት ኢና ኣብዚ ሃገር ዘሎ ፀገም ካብ ጉድለት መሪሕነት ዝመፀ ይባህልዮም ኣይተዶሪ በተነፃፃሪ ኣብ ትግራይ ሰላም ኣሎ እዚ ሰላም ቀጻልነት ክህልዎ ክንሰርሕ ኢና ክብሉ እውን ወሲኾም ገሊፆም ንድምፂ ኣሜሪካ ሬድዮ ኣለም ፍስሓ ካብ መቐለ ኣብ ኒውዮርክ ኣብ ዝተኻየደ መበል 74 ሓፈሻዊ ጉባኤ ሕቡራት መንግስታት ፕሬዚደንት ኢትዮጵያ ሳህለወርቅ ዘውዴ ኣብ ዝሓለፈ ሰሙን መደረ ኣስሚዐን ኣለዋ ካብቲ ጉባኤ ጽብጽበልና ዝነበረ መሳርሕትና ሰሎሞን ኣባተ ንፕሬዚደንት ሳህለወርቅ ኣዘራሪብዎን ኣሎ ገብረ መድህን ጾሚቑ ካቕርቦ እዩ ኣብ ታሪኽ ኢትዮጵያ ፈላመይቲ ጓል ኣንስተይቲ ፕሬዚዳንት ዝኾና ሳህለወርቅ ዘውዴ ምስ ቪኦኤ ኣብ ዘካየድኦ ቃለ ምልልስ ብዛዕባ ኣተዓባቢአን ትምህርቲ ናይ ስራሕ ተመክሮአንን ኣብ ዙርያ ጭብጢ ዘስምዖኦ መደረን ሓቲትናየን ኣለና 4 ደቂ ኣንስትዮ ጥራሕ ካብ ዘፍረዮ ስድራ ከም ዝተወላ ዝገለጻ ፕሬዚዳንት ሳህለወርቅ ወለደን ብፍላይ ድማ ወላዲ ኣቡአን ኣብ ምብቃዕ ደቂ ኣንስትዮ ዝኣምኑ ምንባሮም ገልጻ
በተለይ አባታችን ሴቶችን በማብቃት ላይ በጣም የሚያምን ነበር በዛን ጊዜ እና ምንም ነገር በፍላይ አቦይ ወላዲ ደቀንስቲው አመብቃዕ ዝልዓለ እምነት ነይርዎ ወላ ዝኾነ ነገር አይከሕርብተክንን ሁሉ ነገር ክትሰርሖ ትኽእል አይኽን እና በለና ዓቤ ክሳብ ሎሚ ኣብ እዝነይ ዝሰምዖ እዚ እዩ ሓደ ፈተና ከጋጥመኒ ከሎ እንታይ ክገብር ከም ዘለኒ ተማሂረ ዓቤ ኣምላኽ ይመስገን ንዘጋጠመኒ ጸገም ድማ ይዋጽኦ ኣብ ፈረንሳይ ሃገር ፈረንሳይኛ ተማሂረን የን ዓብየን ትምህርቲ ወዲአን ናብ ሃገረን ምስተመልሳ ኣብ ሚኒስተር ትምህርቲ ብሕታዊት ሓላፊት ናይ ሓደ ክፍሊ ኮይነን ከም ዘገልገላ ይገልጻ ኣብ ሚኒስተር ጉዳያት ወጻኢ ኢትዮጵያ ኣብ ዝሰርሓሉ እዋን ን20 ዓመታት ፈረንሳይኛ ኣብ ዝዛረባ ሃገራት ኣፍሪካ ከምኡውን ኣብ ሕብረት ኣፍሪካ ብኣምባሳደርነት ኣገልግለን ኣብ ሕብራት መንግስታት ሓጋዚትን ፍሉይ ልኡኹን ዋና ጸሓፊ ሕብራት መንግስታት ብምዃንን እውን አገልግለን ሳህለ ወርቅ ዘውዴ በመሰረት ሕገ መንግስቲ ኢትዮጵያ ሰራዊትን ጸጋታትን ናይ ምንቅስቃስ ስልጣን ዘለዎ ቀዳማይ ሚኒስተር ውልቀ መልክነት እንተዳርዩን ዘይግቡእ ተግባራት እንተፈጺሙን ጠጠው አብል ናይ ምባል ድፍረት ክህልዎን ተኾይኑ ዝተሓተታ ፕሬዝዳንት ሳህለ ወርቅ ከምዚ ዝበለ ነገር ክፍጠር እዩ ዝብል እምነት የብለይን እንተ ተፈጢሩ ድማ መስኮነ ክንዘራረበሉ ኢለን እቲ ቀንዲ ነገር ግን ናይ ስልጣን ብርኪ እናልዓልካ ኣነ እየ ብላዕሊ ካልእ ብታሕቲ ዝብል ከይኮነስ ካልእ ይበላ ዛሬ ኢትዮጵያ የምትጠይቀው በጣም ብዙ ስራ ባለው መፈጸም ያለበት ሎሚ ኢትዮጵያ ተሓቶ ዘላ ኣዝዩ ብዙሕ ስራሕ ክስራሕ ናይቲ ህዝቢ ሕቶ ምምላእ እዩ ናይ ግዝኣት ክርክር ክመጽእ ኣለዎ ኢለ ይኣምንን ኣነ ብወገኔ ኣብዚ ጸወታ እዚ ከኣቱ ኣይደልን ፕሬዝዳንት ሳህለ ወርቅ ዘውዴ ኣብ ናይ ሕብራት መንግስታት መደርአን ትኹረት ካብ ዝገበራሉ ሓደ ዓብዪ ጉዳይ ጸጥታን ድሕነትን ኢትዮጵያ ዝምልከት እዩ ቅድሚ 2-3 ዓመታት ኣብ ኢትዮጵያ ዝነበረ ኩነታት ንህልውና ተሃገር ዝፈታተን ዘተሓሳስብ ሽግር ምንባሩ ብምዝኽኻር ካብኡ ግን ብዙሕ ርሒቕና ተጓዒዝና ኣለና አንጻራዊ ሰላም እውን እናረኸብና ኢና መጺና ኢለን እኔ በስራዬ ብዙ አገሮችን አይቻለሁ ብዙ አፍሪካ አገሮችን አይቻለሁ እንደ ኢትዮጵያ አይነት ኣነ ብምኽንያት ስርሐይ ንብዙሓት ሃገራት ርኤ ብዙሓት ሃገራት ኣፍሪቃ ርኤ ካልኦት ሃገራት ክንድና ኢትዮጵያ ጸገማትን ፈተናታትን ዝጻወራ ኣይመስለንን ኢትዮጵያ ግን ብታሪኻውን ኣመስኪራ ሰላም ንድርድር ክቐርብ የብሉን ዝበላ ፕሬዝዳንት ሳህለ ወርቅ ህዝቢ ኢትዮጵያ ፈታዊ ሰላም እንተኾነውን ግዳይ ስእነት ሰላም ድማ ኮይኑሎ ኢለን ዘላቐ ሰላም ክረጋገጽ ዝኽእል ድሌት ህዝቢ ክረጋገጽ ከሎ እዩ ምስ በላ ልንገር እኔ ያየሁት በስራዬ ላይ ብዙ ጊዜ በንግግር ብዙ ነገር ይባላል በቃ ከነግረካ ኣነ ኣብ ስራሐይ ዝረኣኽዎ ብዙሕ ግዜ ብዘረባ ቃል ብምእታው ብዙሕ ይበሃል እዩ እቲ ጸገም ግን ናይ ኢትዮጵያ ጥራይ ኣይኮነን ኣብቲ ኣህጉር እውን ዘሎ እዩ ናብ ባይታ ክትወርድ ከለኻ ኢኻ እቲ ትኽክለኛ ነገር እትርእዮ ካብዚ ዝዘለለ እቲ ዘረባ ፖለቲካዊ ኮይኑ እዩ ክተርፍ ኢለን ኣስዕባ ኣቢለን እኔ የማስበው ለማንኛውም ዜጋ ቀይ መስመር ማስመር አለብን ሁላችን ማለፍ የማንችለው ህይወት ውስጥ ኣነ ዝሓስቦ ንዝኾነ ይኹን ዜጋ ኩላትና ክንሓልፎ ዘይብልና ቀይሕ መስመር ከነስምር ኣለና ህይወት ፍኑው ኣይኮነን ብሕጊ እዩ ዝድረት ናይ ሃገረይ ሰላም ኣብ ሓደጋ ዘውድቕ መስመር ክሓልፍ የብለይን ዝብል ክንክተል ኣለና መንግስቲ ብሕጊ ዝተውሃቦ ሓላፍነት ክዋጻእ ኣለዎ እውን ኢለን ፕሬዝዳንት ሳህለ ወርቅ ኣብ መደረአን ዘልዓለኦ ካሊእ ጉዳይ መንግስቲ ኢትዮጵያ ንደቂ ኣንስትዮ ዝሃቦ ትኹረት እዩ ናይ ባዕለን ከም ኣብነት ኣልዒለን ብዛዕባ ዝተዛረባሉ ጉዳይ ደቂ ኣንስትዮ ቅድሚ ሎሚ ዝነበሩ መንግስታት እውን ይዛረብሉ ነይሮም እዮም ዝብል ተሓቲተን ከምዚ ኢለን ብዙ ሲነገር ነበር ሌላ ነገር ነው ሲተገበር ደግሞ ሌላ ነገር ያለፉት መንግስታት አሁንም ብዙሕ ይንገር ነይሩ እዩ ምባል ሓደ ነገር እዩ ኣብ ግብሪ ምውዓል ድማ ካልእ እዩ ኣብ ሕሉፍ መንግስታትን ኣብ ዝናይ ሎሚ መንግስትን ርኢናዮ ኢና ኣብ ካቢኔ ሓንቲ ጓል ኣንስተይቲ ንምልክት ኮፍ ዝበለተሉ ግዜ ነይሩ እዩ እዚ መንግስቲ እዚ ግን ኣዝዩ ዓብዪ ስጉምቲ ይወሲዱ ነዚ ክንኣምን ኣለና ፍርቂ ካቢኔ ደቂ ኣንስትዮ እየን እዚ ማለት ግን ኣብ መወዳእታ ምዕራፍ ናይቲ ጸዋታ ተበፂሑ ማለት ኣይኮነን ደቂ ኣንስትዮ ማዕረ ደቂ ተባዕትዮ እናተወዳደራ ከዓብያ ዝኽእላሉ ኩነታት ክመቻቸ ኣለዎ ኢለን ንሰን ርእሰ ብሔር ክኾና ዝተኸፈተ በሪ ክቕጽል እንተዘይገይረን ተመሊሱ ክዕፀው እዩ ተኸፊቱ ክቕጽል ምስ ደቂ ተባዕትዮ ተሓባቢርና ክንሰርሕ ኣለና ኢለን ኣብ መደረአን ብዛዕባ ምትሕባር ናይቲ ዞባ ዘልዓላሉ መንፈስ መሰረት ገይሩ ሃገረን ኣብ ወጥሪ እናሃለወት ብዛዕባ ካልኦት ሃገራት ምልዓል ብዝምልከት መሳርሕትና ሰሎሞን ኣባተ ሓቲትወን እቲ ከባቢ ብሓባር እንተሰሪሑ ንኹሉ ዝተርፍ እዩ ንምባል እዩ ኢለን ለማለት የፈለግኩት እኛ
ከኤርትራ ጋር ግንኙነታችንን ስናስተካክል ሱዳንም ለማስታረቅ ክብሎ ዝደለኹ ንሕና ምስ ኤርትራ ርክብና ከነመሓይሽ ንሱዳን እውን ክንዓርቕ ከለና እቲ ዞባ ናይ ሰላምን ናይ ምትሕባርን ዞባ ክኸውን እዩ ንምባል እዩ። ከምኡ እንተዘይገርና ነዊሕ ክንጓዓዝ ኣይንኽእልን ኢና። ብዛዕባ ግብፂ ንምሕላፍ ዝደለዮ መልእኽቲ እውን ቴክኒካል ልዝብ ይካየድ ስለ ዘሎ እቲ ልዝብ ክቕፅል ንሓግዝ ንዝተጀመረ ልዝብ ዕንቅፋት ክንፈጥር የብልናን ዝብል እዩ ኢለን ናይ ኢትዮጵያ ፕሬዚዳንት ሳህለወርቅ ዘውዴ ምስ ሰሎሞን አባተ አፍሪካን ዲያስፖራ ኔትወርክ ዝተባህለ ኣብ ወፃኢ ሃገራት ዝነብሩ አፍሪካውያን ፈጠርቲ ስራሕ ንምትብባዕ ንምሕያል ዝነጥፍ ትካል ኣብ ዝሓለፈ 17 መስከረም ካልኣይ ዓመታዊ ኣኼብኡ ኣብዚ ኣብ ዋሽንግተን ዲሲ ኣቃኒዑ ነይሩ። ነቲ ኣኼባ ተኸታቲላ ንተሳተፍቲውን ኣዘራሪባ እውን ታኺዳነ ከም ዝስዕብ ኣዳልያቶላ። አፍሪካ ዳያስፖራ ኔትወርክስ ካብ ኣካል ዝሓለፈ ዓመት ዝጀመረው ተበግሶ ኣብዚ ኣብ ዋሽንግተን ዲሲ ካልኣይ ዓመታዊ ኣኼብኡ ኣብ ዝሓለፈ ሰሙን ኣካይዱ። እዛ ኣኼባ ንጸለውትን መሃስትን ዝኾኑ ውልቀ ሰባት ኣብ ጉዳያት ፖሊሲ ኣሜሪካ ኣብ ኣፍሪካ ኣብ ዓውድታት ወፍሪ ምህዞ ፈጠራ ስራሕ ንግድን ንምርኻብን ንምዝታይን ዝዓለመ እዩ። ኣብታ መስከረም 17 ኣብ ዋሽንግተን ዲሲ ዝተኻየደ ኣኼባ ፈላማይ ክፋል ኣብ ጉዳይ ምጽባብ ክፍተት ኣብ ወጻኢ ሃገራት ዝነብሩ ኣፍሪካውያን ዜጋታትን ዜጋታት ማእከላይ ምብራቕን ከምኡውን ንዘሎ ብድሆታትን ዕድላትን ዝምልከት ሰፊሕ ዘተ ኣካይዱ። ካብኡ ቀጺሉ ኣብ ዓውዲ ወፍሪ ምህዞን ፖሊሲን ዝምልከት ኣብታ ዓውዲ ካብ ዝነጥፉ ሰብ ሞያ መብርህ ተዋሂቡ ብተሳተፍትን ዝቐረቡ ሕቶታቱን ተዘቲሎም። ብዛዕባ እዚ ንኻልኣይ ግዜ ኣብ ዋሽንግተን ዝተኻየደ ኣኼባ ወይዘሮ ኣልማዝ ነጋሽ ከም ስትብል ኣልማዝ ነጋሽ ይበሃል። ኣብ ካሊፎርኒያ ቅመጥ ግን ካብ ኤሪትራየ መጽ ዳርጋ 35 ዓመት ገብር ናይ ሎም ማዕንቲ ኣብ ዋሽንግተን ዲሲ ዘሎ ኣኼባ ካልኣይ ግዜ ናይና ንገብሮ ዘለና ብዙሕ ሰብ ይደልዮ ዝናህና ኣኼባ ንምንታይ እቲ ዕላማና ከመይ ጌርና ኣፍሪቃውያን ንንሕድሕድና ከምኡ ከዓኒ ንኣፍሪቃ ዝፈትው ይሕዋት ጻዓዱ ኤጀንስ ካልእ ዓሌት ከመይ ጌርና ብሓንሳእ ኮይና ክንሰርሕ ንኽእል ምእንቲ ነቲ ህይወትና ብኣፍሪቃ ዘሎ ከነመሓይሾ ከምኡ ከዓ ነቲ ኮሚዩኒቲ ንቕመጠሉ ከነማዕብል ናይ ሎሚ ላይክ ኩሉ ግዜ ንገብሮ ንንሕድሕድና ናይ ኖሌጅ ሼሪንግ ካብ ዳያስፖራ ናይ ቴክኖሎጂ ን ኢኖቬሽን ብዛዕባ ኢንቨስትመንት ን ትሬድ ካብ ብዛዕባ ናይ ሕርሻ ከምኡ ናይ ኤነርጂ ፓነል ሴሽንስ ኣለና። ንምንታይ ዚታት ኢምፖርታንት ንኣፍሪቃ ብጣዕሚ ኢምፖርታንት እዩ። ምክንያቱ እታ ኣፍሪቃ እንዳ ዓበየት እያ ትኸይድ ዘላ እንዳ ንኣሽታ ኣይኮነትን ትኸይድ ድኽነት ብጣዕሚ ብዙሕ እዩ ኣብ ኣፍሪቃ። ንሕና ከዓ ከም ዳያስፖራንስ እንታይ ክንገብር ንኽእል ክንሕግዝ ዶ ንኽእል ትናህና ኖሌጅ ትናህና ፋይናንሻል ሪሶርስ ከመይ ጌርና ክንሕግዝ ኩሉ ግዜ ይኣምን ምስ ካልእ ሰብ ምስራሕ ኣድላይ ከም ዝኾነ ካብ ነንበይንና ጥራይ ንፈላለይ ከመይ ጌርና ብሓንሳእ ብሕብረት ክንሰርሕ ከም ንኽእል ቀሊል ኣይኮነን። ምክንያቱ እዚ ብዛዕባ ኮንቲነንት 54 ዓድታት ኢና ንዛረብ ዘለና እኳ እንዳ 54 ዓድታት ንሓንቲ ከተማ ክትዛረበላ ከማን ከቢድ እዩ። ግን እቲ ሰብ ክራኸብ ከሎ ብጣዕሚ እዩ ክትሓጋገዝን ክመሃር ካብ ንሕዶም ከምኡውን ክሳተፉ ዝደልዩ ክጽምኢ ናይ ፍልጠት ኣሎ ንጽምኢ ናይ ኮኔክሽን ካሎ ንሕና እንታይ ኢና ንገብር ኣት ኤዲን 9 ዓመት ጌራ ካብቲ ጅመር ንሕዶም ተራኺቦም ከመይ ጌርና co-create and co-imagine ከም ንገብር possibilities ይትናታቶም ዕላማ ንሕና ከዓኒ we provide them this platform ዚ ናይ ሎሚ ኣብ ዲሲ ዝተገብረ ዓበይቲ ዝኾነ ኦርጋናይዜሽን ከም በዓል USAID IOM and Komu Khani Wilson Center support Slezgabarana EU. It's sponsored by Symantec, a security company based in Silicon Valley. Ganabs Washington office alone, Nusatom Hibumna, Balatomium, Zakhibaham Nagabers Goborna, Zahagozuna, and I'm very grateful for that. Ane Ham Eritrawit Kani, Ni Eritrawian, Afkan Zibotak Satofub Tamidility Zeleni, and I am happy to say Buzahat Eritrawian Lolomi. So there's Tesfa, Nahna Hani, Can Rahab, Komuham Skalot, Can Samama. And بحاور كونها hopefully ننحدنا and also نتعدي معبالة خنقبرلا تسفل. ኣብ 2018 ቅልጡፍ ምዕባለ ዘመዝገባ 6 ሃገራት ኣብ ኣፍሪካ ምህላውን ብምግንዛብ ኣብ ኣፍሪካ ዘለው ዕድላት ንግድን ወፍርን እውን ኣብ ተኣኺባ ካብ ዝተዘይተየሎም ዓውድታት ገለዮም ነይሮም። ኣብዛ ዓውዲ ተመክሮኦም ካብ ዘካፈሉ ዳይሬክተር ክፍሊ ሕርሻ USAID
ጨንፈር ምብራቅ አፍሪካ ዓውዲ ንግድን ወፍርን አቶ ዮሐንስ አሰፋ ብዛዕባ ተአኺባ ከም ዝኽብሉ ርእይቶም ሂቦም ኣለው። ከዚህ ድርጅት አፍሪካን ዳያስፖራ ኔትወርክ የሚባለው ሲመሰረት ጀምሮ እዚ ትካል ካብ ዝምስረት ጀሚሩ ብፍላይ ሲምፖዚየም ወፍሪ ኣብ አፍሪካ ካብ ዝጅመር እንድሓር ተሳታፊ ዝትካል እየ። ናይ ኢትዮጵያ ዳያስፖራ ቢዝነስ ፎረም ዝተባሃለ ትካል መስራትን ናይ መጀመርያ ዳይሬክተር ከም ምዃነይ ድማ ኣብ ዝተፈላለዩ ናይ አፍሪካ ዳያስፖራ ማሕበረሰብ ዘሎ ዝምድና ብፍላይ ኣብ ዓውድታት ቢዝነስን ወፍርን ዝኣመሰሉ ንኣስታት 15 ዓመታት ክሳተፍ ጸኒሐ እየ። እዚ ማሕበራዊ ኣበርክቶይ ኮይኑ ሞያይ ኣብ ዓውዲ ሕጊ እዩ። ኣብ ዝሓለፉ 10 ዓመታት ድማ USAID ኣብ ዝተፈላለዩ ሃገራት አፍሪካ ኣብ ዘካየዶ ናይ ልምዓት ፕሮጀክትታት ክሰርሕ ጸኒሐ። ሎሚ ሓድሽ ፖሊሲ መንግስቲ ኣሜሪካ ኣብ ዓውድታት ንግድን ወፍርን ኣብ አፍሪካ እንታይ ይመስል? አፍሪካውያን ዳያስፖራ ከምኡውን ዜጋታት አሜሪካውያን ከም ምዃንና መጠን ንረብሓ አሜሪካ ኣብ ግምት ብምእታው አፍሪካ ብከመይ ትጥቀምን ዝምድና አፍሪካን አሜሪካን ብኸመይ ይሕይልን ዝብሉ ጉዳያት ዘቲና ኣለና። ኣብ አፍሪካ ዳያስፖራ ኔትወርክ ኣብ ዝተፈላለዩ መድረኻት ቴክኖሎጂ ኣበርክቶ ዝገብር አቶ ሙሴ ሃይለ ድማ ብዛዕባ ትካልን ተሳትፉን ከም ዝብል ካብ ቨርጂኒያ መጽ ኣብዚ ዲሲ ኤሪያ ማለት እዩ ኣብ ናይ ADN African Diaspora Network Organization ከም ናይ ኤግዜኪቲቭ ካውንስል ሜምበር ኮይነ ይሕግዞም። ኣብዚ ኸኣኒ ከመይ ገና ንዳያስፖራ ምስ አፍሪካ ኮኔክት ንገብር ነቶም ኣብ ዘለዉ ኣሜሪካ ትሕግዝ ኢንፎርሜሽን ንኽትህብ ኤክስቼንጅ መጺና ማለት እዩ። መጀመርያ ክሳተፍ ከለኹ ADN ኣብ 2018 ከም ፓነሊስት ኮይነ ብዛዕባ ናይ ሴኩሪቲ ብዛዕባ ናይ ቴክኖሎጂ ክዛረብ ኢለ መጽ ስቲል ዝገብሮ ቀደም ኣሎ። ሕጂ ግን አፍሪካ ምስ ዌስተርን ካንትሪስ ወላ አሜሪካ ዲ ወላ ዩሮፕ ዲ ወላ ካናዳ ዲ ከመይ ትራኸብ ዝብል ቴክኖሎጂ ሰሪሐ ኣብኡ እሳተፍ ኣለኹ ማለት ብዛዕባ ናይ ብሎክቼን ቴክኖሎጂ ኤክስፐርት ዘለኒ ንበሉ ሕጂ ኤግዛምፕል ቢዝነስ ኣብ አፍሪካ ዘሎ ኣቑሑት ንሕር ኣለዎም ንኣሜሪካ ሸጥ ንሕደልዮም ምስቲ ኣብ አሜሪካ ዘሎ ዝገዝእን እቲ ፕሮዲውስ ዝገብር አፍሪካ ዘሎን ተራኽቦም ማለት እዩ። እንደገና እቲ ትስራሕ ዘሎ ፕሮዳክት ካበይ ተሰሪሑ ምን ሰሪሕዎ ካቢን ፖርት ናብ ፖርት ናብ ኣትዩ ማዓስ ኣትዩ the whole information ዘርኢ ቴክኖሎጂ ሰሪሐ ሕጂ ናብ ሳውት አሜሪካ ፈቲና ኣለና ሕጂ ከዓ ናብ አፍሪካ ክንኣቲና ማለት እዩ because of ADN ዝመፀ ሓሳባት ማለት እዩ። ንሕና ኣብዚ ተለና ናውሌጅ ኣለና ኮኔክሽንስ ኣለና ኣብዚ ማለት እዩ። ንዓና እዚ ቀሊል ነገር እዩ ኣብዚ ሆን ከትሪኦ ኣለካ ነቲ ኡ ዘሎ ሰብ ግን ብርቱዕ እዩ። ስለዚ ንሕና ተማሂርና ዘለና ኣብዚ ቀሲምና ዘለና ፍልጠት ንዕኦም ከነህብ ማለት እዩ ማለት ከነርእዮም ማለት እንዲ እሶምን ክገብሩ ይኽእሉ እዮም ማለት እዩ። እቲ ቴክኖሎጂ ኣሎ ኣብ ሰዓት ኣፍሪካ ሞባይል ቴክኖሎጂ ስለ ዘሎ እቲ ንሕና ንሰርሖ ዘለና ንዕኡ ሞባይል ቴክኖሎጂ ተጠቂሞም ክሰርሕሉ ዝኽእሉ ኣገባቢና ንሰርሐና ማለት እዩ። ሓደ ንሱ እዩ። ፖሊሲ ኢሹስ ኣሎ ኣብ ኩሉ ዋላ ኣብ ኣሜሪካ ኣሎ ኣብ ኣፍሪካ እውን ኣሎ። እቲ ፖሊሲ ንዕኦም ኤዱኬት ንምግባር ማለት እዩ። እዚ ADN ዝበሃል ኦርጋናይዜሽን is non-political أنا بزرع مالتي this non-political and then there's a lot of advantages and a lot of connections كرهول تخل بوتايمو they should participate. أب DC حجي كلا عمتي نقبض لنا أكتوبر نوفمبر جزير نيويورك له أب جانوري ها أب سان هوزي كاليفورنيا نقبض البوتايم مالتي. أبزا أخيبان فلما جزير ساعة فزرلو أمريكا درس إستان تنبو جنو. Unfortunately, due to what I would call the good nature of the spirit of the people in Africa, over time it has allowed itself Africa مسارت ودسب قبر سنين ساينسن هرشان معبالنا يخون دعنبر بسنكي أنا تبوط أبعي زبلو بحر هزبا بترقاقامي كتمزمزن كتعمت نتعنيحيا زسار حالو تقال حق أن يعدلات نحاباراو عبيت عم مفتار زسار هزالو بمخوانو أبزا أخيبان مستاف مزي أمو دعتا دما نخلهم حدا خاب حدا خيب بلالتو نمعبالة دك سابات تسارحو كمسكن فتويلو ክትከታተልዎ ዝጸናሕኹም ብናይል ሳት ዝፍኖ VOA ትግርኛ መደብ እዩ። ስለ ዝተኸታተልኩምና ክብረት ይሃበልና። ዳሕና ሕደሩ።